ሰላም ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ቀኒኹም? መዛዘሚ ክረምታዊ ውድድር ግራስሩት 2025 ሒዘልኩም ቀሪበ ኣለኹ። ነዚ መደብ ላይክ ብምግባር ምሳና ፈልምዎ። ዓመታዊ ብምትሕብባር ጨንፈር ስፖርትን ፈደረሽን ብሽክለታ ዞባ ማእከልን ተወዲቡ ኣብ መንጎ ንኡሳን ዞባታት ዞባ ማእከል ክካየድ ዝቐነየ ውድድር ተካእቲ ተቐዳደምቲ ግራስሩት ማውንቴን ባይክ ሰንበት 24 ነሃሰ 2025 ኣብ ጸጸራት ከባቢ መቓብር ሓርበኛታት ብናይ ሳልሳይ መድረኽ ውድድር ተዛዚሙ። በዚ መሰረት ክሊ ዕድመ 12ን 13ን 21.6 ኪሎ ሜተር ንምሽፋን 20 ተቐዳደምቲ ኣብ መስርዕ ተረኺቦም ውድድሮም ኣካይዶም። ቀዳማይ ብርሃነ ሙሉብርሃን ካብ ማእከል ከተማ ንመወዳድርቱ ብቕጽበታዊ ውድድር ረቲዑ ክዕወት ከሎ፣ ካልኣይ ካቢኤል ጌታቸው ገዛ ባንዳ፣ ሳልሳይ ኤልናታ ብርሃነ ቲራቮሎ፣ ራብዓይ ኤታን ሓድሽ በሪኽ፣ ሓሙሻይ ሜክሶን ፊሊሞን ኣኽርያ፣ ሻዱሻይ ናኦት ተኽለ ገጀረት ናይ መድረኽ ዓወት ኣመዝጊቦም። ብሓፈሻ ኣብ ናይ ሰለስተ መድረኽ ብውህሉል ነጥቢ ዕዉታት ድማ ቀዳማይ ብርሃነ ሙሉብርሃን ማእከል ከተማ ብ19 ነጥቢ፣ ካልኣይ ካቢኤል ጌታቸው ገዛ ባንዳ ብ14 ነጥቢ፣ ሳልሳይ ሜክሶን ፊሊሞን ካብ ኣኽርያ ብ9 ነጥቢ ተዓዊቶም። ብጋንታ ድማ ማእከል ከተማ ብ24 ነጥቢ ተዓዋቲት ግራስሩት ክረምታዊ 2025 ኮይና። ቀጺሎም 55 ተቐዳደምቲ 28.8 ኪሎ ሜተር ንምሽፋን ኣብ መስርዕ ካብ ዝተረኽቡ ክሊ ዕድመ 14 15 ኣብ ዘካየድዎ መሳጢ ውድድር ተቐዳማይ ተመስገን ተወልደመድህን ዕዳጋ ሓሙስ ንውድድሩ 29 ኪሎ ሜተር ኣብ ሰዓት ብምርጋጽ ቀዳማይ ኮይኑ ተዓዊቱ። ካልኣይ ካቢኤል ነጋሲ፣ ሳልሳይ ካሌብ ኣማኑኤል ክልቲኦም ካብ ገጀረት፣ ራብዓይ ሰናይ ጳውሎስ ማእከል ከተማ፣ ሓሙሻይ ኤቤንኤዘር ተኽለማርያም፣ ሻዱሻይ ዮናስ ብእምነት ገጀረት ናይ መድረኽ ዓወት ኣመዝጊቦም። ኣብ ናይ ሰለስተ መድረኽ ብውህሉል ነጥቢ ድማ ቀዳማይ ተመስገን ተወልደመድህን ዕዳጋ ሓሙስ ብ19 ነጥቢ፣ ካልኣይ ካቢኤል ነጋሲ ካብ ገጀረት ብ12 ነጥቢ፣ ሳልሳይ ካሌብ ኣማኑኤል ብ10 ነጥቢ ተሸለምቲ ኮይኖም። ብጋንታ ድማ ገጀረት ብ23 ነጥቢ ጸብለል ኢላ ውድድራ ዛዚማ። 14.4 ኪሎ ሜተር ካብ ዝሸፈና ተካእቲ ተቐዳደምቲ ማውንቴን ባይክ ደቂ ኣንስትዮ ኣብ ዘካየድኦ ውድድር ድማ ተቐዳዳሚት ሳራ ምስግና ካብ ንኡስ ዞባ በሪኽ ንውድድር ኣብ 29.5 ኪሎ ሜተር ኣብ ሰዓት ብምርጋጽ ንመወዳድርታ ንሳልሳይ ግዜኣ ብነዊሕ ፈልያ ቀዳመይቲ ኮይና ተዓዊታ። ናይር ዑቕባሚካኤል ገዛ ባንዳ፣ ሃና ዮሃንስ በሪኽ ድማ ናይ ካልኣይትን ሳልሰይትን ነጥቢ ኣመዝጊበን። በዚ መሰረት ብ21፣ 15ን 12ን ነጥቢ ተመራሪሐን ብውህሉል ነጥቢ ተሸለምቲ ኮይነን። ብጋንታ ድማ በሪኽ ብ36 ነጥቢ ተዓዊተን። ኣብ መወዳእታ እምበኣር ውድድሮም ዘካየዱ ተቐዳደምቲ ክሊ ዕድመ 16ን 17ን እዮም ነይሮም። 59 ተቐዳደምቲ 36 ኪሎ ሜተር ንምሽፋን ኣብ መስርዕ ተረኺቦም ውድድሮም ፈሊሞም። ኣብ ዘካየድዎ ሓያል ውድድር ከኣ ተቐዳማይ ኣሚና ኣብ ተስፋልደት ካብ ንኡስ ዞባ ሰምበል ንሳልሳይ ግዜኡ ንመወዳድርቱ ፈልዩ ተዓዋቲ ሳልሳይ መድረኽ ክኸውን በቒዑ። ካልኣይ ዳንኤል ጸጋይ በሪኽ፣ ሳልሳይ ኣብርሃም ሃብተማርያም ገጀረት፣ ራብዓይ ኣሮን ግርማይ በሪኽ፣ ሓሙሻይ እሰይ ተስፋልደት ሰምበል፣ ሻዱሻይ ኬኔጅ ኣልኣዛር ጎዳይፍ ናይ መድረኽ ዓወት ኣመዝጊቦም። ብሓፈሻ ብውህሉል ነጥቢ ድማ ቀዳማይ ኣሚና ኣብ ተስፋልደት ጋንታ ሰምበል 21 ነጥቢ፣ ካልኣይ ዳንኤል ጸጋይ ካብ በሪኽ ብ11 ነጥቢ፣ ሳልሳይ ዮናታን የማነ ካብ ንኡስ ዞባ ሰረጀቓ ብ9 ነጥቢ ሽልማት በቒዖም። ኣብ ናይ ጋንታ ቅልስ ድማ ሰምበል ብ23 ነጥቢ ጎብለል ክረምታዊ ውድድር 2025 ኮይና። በዚ መሰረት ኩሎም ዕዉታት ናይ ውልቅን ናይ ጋንታን ናይ ኩሉ ዓይነት ክረምታዊ ውድድር ምስ ተዛዘመ ኣብ ስታድዩም ኣስመራ ሽልማቶም ክዕደሉ ምዃኖም ተፈሊጡ ኣሎ። ክቡራትና፣ ኣብ ዝተኻየደ ናይ 16 ንኡሳን ምምሕዳራት ውድድር ክካየድ ዝቐነየ ተዛዚሙ ኣሎ። ምስ ዕዉታትን ኣሰልጠንትን ዘካየድናዮ ዕላል ድማ ደጊምና ናባኹም ነብሎ። ሰናይ ምክትታል። ሕራይ ክቡራት ተኸታተልትና፣ ኣብ ዝሓለፈ ቀዳማይ መድረኽ ቀዳማይ፣ ስዒቡ ካልኣይ መድረኽ ካልኣይ፣ ሕጂ እውን ቀዳማይ ኮይኑ ዝተዓወተ ተቐዳዳማይ ብርሃነ ሙሉብርሃን፣ ሓው ፕሮፌሽናል ተቐዳዳማይ ሄኖክ ሙሉብርሃን እዩ። ሎሚ እውን ተዓዋቲ ብውህሉልን ናይ መድረኽን ኮይኑ ዘሎ። ፈለማ እንኳዕ ሓጎሰካ። ሓጎስ ኩልና። ጽቡቕ። እስከ ብርሃነ፣ ኣብ ዝሓለፈ ቀዳማይ መድረኽ ቀዳማይ ኮይንካ ምስ ተዓወትካ፣ ነዛ ውድድር ክረምታዊ ግራስሩት ክዕወተላ ምዃንካ ብውህሉል ነጥቢ ሓቢርካና ኔርካ። ሓሳብ ልብኻ ድማ ሰሚሩ ኣሎ። እስከ ከመይ ትገልጻ? ነዚ ውህሉል ነጥቢ ከዓ ክዕወተላ እየ ደሊ ነይረ። ብድሕሪኡ ከዓ ስዒረያ ኣለኹ። ብጣዕሚ ተሓጒሰ ከዓ። ጽቡቕ። እስከ ብርሃነ፣ ኣብ ካልኣይ መድረኽ ሓደ ተቐዳዳማይ መሊቑ ቀዳማይ ተዓዊቱ ካልኣይ ኮይንካ ኢኻ ዛዚምካዮ። ሎሚ ግን ቀዳማይ ብምዃን ነታ ናይ ዝሓለፈት ዝኸሰርካያ እውን ክሒስካያ ኣለኻ። እስከ ናይ ዝሓለፈን ናይ ሎምን ብምንጽጻር ከመይ ነይሩ ውድድር? ናይ ሎማዓንቲ ፀወታ ብጣዕሚ ፅቡቕ ነይሩ። ካብ ናይ በቐዳማይ ፍልይ ዝበለት፣ ስካቶታት፣ ብዙሕ ስካቶታት ነይሩ። ነቲ ስካቶታት ከዓ ንኹለን ሒዘ ብድሕሪኡ ስፕሪንት ምስ በፃሕና ከዓ ስፕሪንት ከዓ ስዒረ። ብርሃነ፣ ኣብ ኩሉ ኢኻ፣ ኣብ መንገዲ ይኹን ብሬክ ኣወይ ትገብር፣ ቀዳማይ ኮይንካ ኣብ ቀዳማይ መድረኽ ብብሬክ ኣወይ ኢኻ ተዓዊትካ። ሎማዓንቲ እውን ብቕጽበታዊ ውድድር ተዓዊትካ ኣለኻ። እስከ ኣብ ኩሉ ከም ተድምዕ ሓቢርካና ነይርካ። ኣበይ ኢኻ ዝያዳ ጸቒጥካ ክትሰርሕ ንመጻኢ? ኣብ ናይ ስፕሪንት ቦታ እየ ከዓ ክሰርሕ ዝደሊ፣ ኣብታ ናይ ስፕሪንት ጸቒጠ ክሰርሕ። ጽቡቕ። ውድድር ክረምታዊ ግራስሩት ተዛዚሙ ኣሎ። ኣብዚ ዝመጽእ ናይ ፌደሬሽን ምስጋር ከመይ ኢኻ ዘለኻ? ናይ ፌደሬሽን ደኣ ክምዝገብ እየ። ክሰጋገር እየ ከዓ ካብ ናይ ምሕዳር ናብ ፌደሬሽን ክኣቱ እየ። ኣብ ፌደሬሽን ዘለዉ ክሊ ዕድመ 12፣ 13 ምስዞም ምሳኹም ናይ ግራስሩት ዝቐነዩ እንታይ ፍልልይ ረኺብካሎም? እስከ እስኻ ኣብ ምክትታል ብሽግለታ ስለ ዘይተቋርጽ እንታይ ረኺብካሎም? እሶምን እዚኦምን ኣየኖት ክብርትዑኻ እዮም ወይ ክብድሁኻ እዮም? እዞም ናይ ምሕዳር ዝተፃወቱ ኣብቲ ናይ ፌደሬሽን ክምዝገቡ ስለ ዝኾኑ እቶም ሓደ እዮም እየ ክብል፣ ካብ ከዓ እቶም ተመክሮ ዝፀንሖም ከዓ ክህልዉ ይኽእሉ እዮም። ጽቡቕ። በል፣ በዚ ሎሚ ኣመዝጊብካዮ ዘለኻ ዓወት ንሕና ዮሃና ኢልና ኣለና። ንስኻ ከዓ ዮሃና ትብሎም ኣካላት ዕድል ክንበካ። መጀመርታ ንስድራ ቤተይ፣ ንዓኹም ከዓ ብጣዕሚ ከመስግነኩም ይደሊ። ጽቡቕ ብርሃነ፣ ኣብ መጠረሽታ ኩሉ ዓይነት ስፖርት ክረምታዊ ውድድር ግራስሩት ምስ ተዛዘመ ኣብ ስታዲየም ኣስመራ ሽልማትኩም ክትዕደሉ ኢኹም። ሽዑ እውን ደጊምና ክንራኸብ ኢና። ክሳብ ሽዑ እንኳዕ ሓጎሰካ። ሓጎስ ኩልና። ዝኸበርኩም ተኸታተልትና፣ ተቐዳደምቲ ደቂ ኣንስትዮ ውድድረን ዛዚመን ኣለዋ። ንሳልሳይ ግዜ ኣከታቲላ ቀዳመይቲ ዝተዓወተት ተቐዳዳሚት ጋንታ ናይ ንኡስ ዞባ በሪኽ ድማ ምሳና ኣላ። እስከ ሙሉእ ሽምኪ? ሳራ ምስግና። ጽቡቕ ሳራ፣ እስከ ኣብዛ ዝተኻየደት ሎመዓልቲ ውድድር ንመዛዘሚ፣ ኣብታ ፈለማ ቀዳማይ መድረኽ ዘካየድኩምላ ቦታ፣ ጸጸራት ከባቢ መቓብር ሓርበኛታት ኢኹም ኣካይድኩም። እስከ ምስታ ናይ ቀዳማይ መድረኽን ናይ ሳልሳይ መድረኽን እዛ ቦታ ኣነጻጺርክ እንታይ ፍልልይነት ረኺብክላ? ፍሉይ ነገር ዝረኣኹላ እኮ የለኒ፣ ምሽ ግን ሎማዓንቲ ማራ እንድዒ ከምዚ ደስ ኢልኒ ገለ ክሳይ ዝገበርኩሉ ግን ሎማዓንቲ ማለት እዩ። ኣብ ቀዳማይ መድረኽ ጠሊ ዝተዓብለሎ ኖርማል እዩ ነይሩ። ሎመዓልቲ ግን ማይ ነይሩ። እስከ እቲ ዝነበረኪ ቅልጣፈ ኣብዛ ቦታ ወይ እውን እተን ምሳኺ ዝነበራ ተቐዳደምቲ ዘርኣየኦ እንታይ ይመስል? ኣብ መንጎኽንን ኣብ መንጎአንን ናይ ምትህልላኽ ጸወታ? እወ፣ ጽቡቕ ነይሩ። ኣብታ ቀዳመይቲ ዝነበረት ጸወታ እሳ እንድያ መሪሓት ንኸይዳ ነይራ። ሽዑ ኣነ ስካቶ ከይደ ሃሪመ ማለት እዩ። ሎማዓንቲ ዋላ ሓንቲ ኣየሸገራን ማለት እዩ። ኖርማሊ በቲኸየን እየ ከይደ። ዋላ ሓንቲ ዝተሸገርኩሉ፣ ሎማዓንቲስ ዋላ ሓንቲ ይነበረን ማለት እዩ። ሎማዓንቲ ጽቡቕ ነይሩ። ጽቡቕ ሳራ፣ እስከ እዚ ሎሚ ንመወዳድርትኺ ብነዊሕ ፈፈሊኺ ትዕወትሉ ዝቐነኺ ናይ ሰለስተ መድረኽ ውድድር ክረምታዊ ንዝመጽእ እንታይ ሓላፍነት ከሸክመኪ እዩ? ዕላማኺ ናበይ እዩ ሕጂ? እዋ፣ ዕላማይ መቸም ምሽ ኣብ ሕጂ ፌደሬሽን ተመዝጊበ ገለ ምሽ ኣብ ዝለዓለ ደረጃ ንክበጽሕ ገለ ከምኡ እዩ ናተይ ክሳይ ዘሎ ማለት እዩ። ጽቡቕ። ብወገን ንኡስ ዞባኹም ዘሎ ዕላማ እንታይ እዩ? ብጥርኑፍ ዲኽን ብጋንታ ናይ ንኡስ ዞባ በሪኽ ወኪልክን ክትመጻ፣ በብውልቅኽን ዲኽን ፋሕ ኢልክን ክትመጻ? እስከ እንታይ ዝበጻሕክዮ ሓበሬታ ኣሎ? እዋይ፣ ኣነ እኮ ምሽ ተን ጥርንፋ ውስጥ ደስ ምበለኒ። በዚ ጀሚርና ዘለና ንኡስ ዞባ በሪኽ ምሽ ኩሉ ነገር ንዓይ ገይርለይ እንድዩ። ካብ ብንእሽተይ ድማ ኣብኡ እየ ጀሚረ። ካብ ንኡስ ዞባ በሪኽ ኢለ እየ ጀሚረ። ሕጂ ከዓ ኣለኹ ኣብ ንኡስ ዞባ በሪኽ ብኩዕሶ ገለ፣ ንኡስ ዞባ በሪኽ ብጉያ ነይረ ገለ፣ ኣብ ንኡስ ዞባ በሪኽ እየ ነይረ። ሕጂ ከዓ ምሽ ኣብኡ ተን ጥርነፍ ኣነ ደስ ምበለኒ። በቃ። ክሳብ ሕጂ ብኦም ዝመጽእ ሓሳባት ከ እንታይ ይመስል? ኣተሓሕዝኦም ንቐጻልነቶም? እወ፣ ጽቡቕ እዩ ኣተሓሕዝኦም። ማራ ክስታይ ይገብረካ። ክንቅጽል ከዓ ይብሉና እዮም። ኣብዚኣ ክንምስርታ ኢና፣ ከም ጋንታስ ክንሕዛ ኢኻ ይብሉና እዮም ማለት እዩ። ጽቡቕ። ኣብ ዝሓለፈ ብሕማም ምኽንያት ዘይተሳተፈት ሳልሰይትኽን ጓል ጋንታኽን እውን ሎም መዓልቲ ተሳቲፋ ነይራ። ተረኣ ከመይ ነይሩ? ብዝሕ ተኢልካን ውሕድ ኢልካን ዝነበሮ ፍልልይ ከመይ ረኺብክዮ? እወ፣ ኩሉ ክልተ ኢኽን ነይርክን ኣብ ዝሓለፈ? እወ፣ ክልተ እንዲና ነይርና። ሎማዓንቲ ወላ ከማን ሓይማ እያ ኣትያ ነይራ ማለት እዩ። ንሕና ኢና ደፋፊእና ኣቲና እምበር ማራ እያ ሕማቕ ነይራ። ውግኣት ገለ ማራ ክስታይ ኮይና ነይራ፣ ግን ንሕና ኢና ደፋፊእና ኣቲና እያ ማለት እዩ። በጃ ክገሊልና ንሕና ኢና ደፋፊእና ኣቲና። እስከ በዚ ኣጋጣሚ ነዚ ዋሕዲ ተቐዳደምቲ ደቂ ኣንስትዮ ዘሎስ ደጊምና ደጋጊምና ንጽዕረሉ ኣለና ንኽመጻ እሞ፣ ሕጂ እውን እንታይ ተመሓላልፍለን ትኽእሊ? ከምዚ ንዓና ንኡስ ዞባ በሪኽ በጊስና ዘሎ ዕጥቂ ሳይክል ገለ ኩሉ ነገር ሂቡ፣ ሕጂ ንኽመጻ ከዓ እቶም ካልኦት ንኡስ ዞባታት ገለገለ ምሽ ኩሉ ነገር ቀሪቦም ገለስ ወላ ከበግስወንስ ኣለወን ማለት እዩ። በቃ ጀምራ ክብለን ንፈቱ ንዓን ከዓ። ጽቡቕ ሳራ፣ ኣብ መወዳእታ እስከ ተመሓላልፍዮ መልእኽቲ ዕድል ክንበክ። ሓራይ ብመጀመርታ ንማዘረይ ማለት እዩ፣ ንማማ ካብ ብልበይ ከመስግና ይፈቱ። ነኮይ ንሙሉኣት ስድራ ቤተይ ከዓ፣ ኩዕሶ ከዓ፣ ጀምዓ ኣለዋ፣ ሜሲ፣ ቅሳነት፣ ዓፍራ፣ ሄሪ፣ ሲሉ፣ ነዚአን ከመስግነን ይፈቱ ማለት እዩ። ንሓይሊ ኣየር፣ ንኣሰልጠንተይ ገለ ከዓ ማለት እዩ። ካብ ብንእሽተይ ናብ ስፖርቲ ዓለም ዘእተወትኒ ከዓ መምህር ሙሉ ካብ ብልበይ ከመስግና ይፈቱ። ብድሕሪኡ ካብኡ ቀፂለ ንኣለም፣ ንዳዊት፣ ንዞባ በሪኽ ከዓ ብሓፈሽኡ ብጣዕሚ ከመስግኖም ይፈቱ ማለት እዩ። ብኦም እየ ጀሚረ ላሃለኹ ከዓ ሕጂ ኣብ ዝበፅሐ ማለት እዩ። ብጣዕሚ ከመስግኖም ሲ ይፈቱ ማለት እዩ ንዞባ በሪኽ። ጽቡቕ፣ ንሕና እውን ደጊምና እንቋዕ ሓጎሰኪ እናበልና ኣብ መወዳእታ፣ ስፖርት ናይ ብምሉኡ ግራስሩት ክረምታዊ ሽልማት ዝዕደለሉ ኣብ ስታድየም እዩ። ሽልማት ክትዕደሊ ከለኺ እውን ደጊምና ክንራኸብ ኢና። ጽቡቕ ቅነ። ክቡራትና፣ ሕጂ እውን ተቐዳደምቲ ክሊ ዕድመ 16ን 17ን ውድድር ዛዚሞም ኣለዉ። ፈለማ እንቋዕ ሓጎሰካ። ሓጎስ ኩላትና። እስከ ምሉእ ሽምካ? ኣሚናብ ተስፋልደት ተስፋሚካኤል። ጽቡቕ ኣሚናብ፣ ሎሚ ናይ ዝሓለፈ ዝበልካዮ ደጊምካዮ ኣለኻ። ንሳልሳይ ግዜኻ ኣከታቲልካ ቀዳማይ ኮይንካ ተዓዊትካ ኣለኻ። እስከ ከመይ ነይራ ውድድር? ውድድር ጽቡቕ ነይሩ። እንታይ ይበሃል፣ እዚ ማይ ደሓን ነይሩ፣ ከምቲ ናይ ትማሊ ይኮነ ነይሩ። ጸወታ እንታይ ሓደጋ ነይሮ፣ መውደቕቲ ነይሩ፣ ኩሉ ነይሩ። ክልተ ግዜ ወዲቖም ነይሮም። ካብኡ እንታይ ይበሃል፣ እናወፂና ምስ ክላይ እናወፂና፣ ብጣዕሚ ጽቡቕ ነይሩ ጸወታ። ጽቡቕ። ኣብ ካልኣይ መድረኽ ንመወዳድርትኻ፣ ኣርባዕተ ዙርያ ክተርፍ ከሎ ኢኻ ራሕሪሕካ ቀዳማይ ተዓዊትካ። ነዛ ናይ ሎም መዓልቲ እውን ቀዳማይ ኮይንካ ንሳልሳይ ግዜኻ ከም ትዕወት ሓቢርካና ኢና ተፈላሊና። ከምቲ ዝበልካያ ድማ ኣተግቢርካያ ኣለኻ። እስከ እንታይ ዓይነት ስጉምቲ ኢኻ ወሲድካ ናይ ቀዳማይ ኮይንካ ዝተዓወትካዮ? ስጉምትታት ብዙሕ ወሲደ እየ። ክንደይ ፈተናታት ገይረ፣ ግን ምግዳፍ ኣብዮምኒ፣ ሕዙን ነይሮም። መጀመርታ ብሸሞንተ ገይረ ነይረ፣ መሊሶም ሒዞምኒ። ካልኣይቲ ግዜ ኸዓ ሽዓ ጀርና ምስ መፀና ኸዓ ፈቲነ ነይረ፣ ሒዞምኒ። ሽዑ እታ ኩነታት ምስ ረኣኽዋ ኣብ ክልተ ገለ ክተርፋ እየ ፈቲነያ። ንሳ ኸዓ ፅብቕቲ ኮይና ረኺበያ። እቲ መጀመርታ ኣብታ ቀዳመይቲ ፀወታ ምሳይ ዝኸደ እሱ ሒዝኒ። ምስኡ ኸዓ ፅቡቅ ኬድና። እፍታ ካልኣይቲ ተጥዊና ምስ መፀና ኣብኡ ገዲፍዮ ኸይደ። ብኣየ ወዲኣያ፣ ፅቡቅ እዩ ነይሩ። ክልቴኹም፣ እዚ ቁፅሪ 90 ኣብ ዝሓለፈ እውን፣ ምሳኻ፣ ኣብ ቀዳማይ መድረኽ ሃዲሙ ነይሩ እዩ። ንዕኡ እውን ራሕሪሕካ ቀዳማይ ኮይንካ፣ እሱ እውን ንፉዕ ተቐዳዳማይ እዩ። ሎም መዓልቲ እውን እሱ ጥራይ ክብደሀካ ርኢና፣ ክልተ ዙርያ ምስ ተረፈ፣ ኣብ መወዳእታ ግን ንበይንኻ ኢኻ ንዕኡ እውን ፈሊኻዮ መፂኻ። እስከ ኣባኻን ኣብኡን ዘሎ ናይ ተቐራራብነት ከመይ ትገልጾ? ምሳና ክልቴና ጽቡቕ ሪሌሽን ዘለና፣ ጽቡቕ እዩ ነይሩ ምቅርራብና። ሕጂ መጀመርታ ምሳኻ ክኸይድ ድብለን ነይሩ። ኣብታ ቀዳሚ መጀመርታ ጸወታ ክንኣቱ ከለና ብኸምኡ ኢና ተሰማሚዕና ኸይድና። ብሓንሳብ ክልቴና ብሓንቲ ቦታ ኢና ውዒልና። ክኸይድ ከለኹ ኣብቲ ቀደም ፈተናታት እውን ንሱ ምሳይ ሒዘኒ ነይሩ። ኣብዚኣ ከማን ብኸመይ ፈለየ እንድዒ፣ ጽቡቕ እዩ ነይሩ። እስከ ተቐዳዳማይ ናይ ንኡስ ዞባ ምምሕዳር ናይ በሪኽ እዩ፣ ኣበራ፣ ናይ ብሓቂ ድማ፣ ተቐራራቢ ብቕዓት እዩ ዘለኩም። እስከ ንዝመጽእ ነዞም ክሊ ዕድመ 16ን 17ን ኣብ ፌደሬሽን ዘለዉ ምስኹም ምስ ሰገርኩም ምስኦም ዘለኩም ምቅርራብን ክብድህኹምን ከመይ ተዳሊኹም ክትኣትውዎም ኢኹም? ምድላውና ካብ ሕጂ ኢና ክንጅምሮ። ጽቡቕ ምድላው ክንገብርና ምስዚ ኣበራ ናይ በሪኽ ከዓ ምስኡ ከዓ ብሓንሳብ ክንኮን ተስፋ ገብር። ብሓንሳብ እንታይ በሃልና፣ እዚ ብቕዓትና ገለ ዳርጋ ሓደ ዓይነት እዩ። ክልቴና ብሓንሳብ ሓደ እዩ ብቕዓትና። ጽቡቕ እዩ ነይሩ። ጽቡቕ ኣሚናብ፣ እሞ፣ ኣብ ንመጽእ ናይ መዛዘሚ ኩሉ ዓይነት ስፖርት ኢኹም ክትሽለሙ። ናይ ሰለስተ መድረኽ ኣከታቲልካ ካብ ቀዳማይ ኮይንካ ተዓዊትካ ኣለኻ። ዮሃና ኢልና ኣለና። ብወገንካ ዮሃና ትብሎም ኣካላት ዕድል ክንበካ። ዮሃና ዝብሎም ደኣ መጀመርታ ብዚ እንታይ በሃል ነዚ ዓወት ንኸምጽእ ዘብለኒ ጸሎት እዩ። ጸሎት ናይ ኣምላኽ ናይ ኣዴና ቅድስቲ ማርያም ኣይተጋደፈኒ። ካልኣይ ቀጺለ ዮሃና ክብሎ ዝደሊ ነደይ ወላዲተይ ኣልማዝ ረዳእን ነቦይ ወላዲየይ ተስፋልደት ተስፋንኪኤልን፣ ከምኡውን ቀጺለ ኣብ ሳዋ ደላ ሓፍተይ ሃና ተስፋልደት፣ ፍናን መሓሪ ጓል ኣሞይ፣ ከምኡውን ቀጺለ ብምሉኦም ደቂ ሞይ፣ ደቂ ሓትነታተይ፣ ኩሎም ኣዕሩኽተይ ብዝበለጸ ክብል ደሊ ዮሃና። ቀጺለ ኸዓ ንዓኻ ምልእ ህዝቢ ኤርትራ ኸዓ ክብል ደሊ። የቐንየልና ኣሚናብ፣ ኣብ ዝመጽእ ክንራኸብ ኢና ኣብ መሸለሚ ግዜ። ደጊመ ዮሃና። እሺ። ሰላም ዝኸበርኩም ተኸታተልትና፣ ተቐዳደምቲ ክሊ ዕድመ 14፣ 15 ድሮም ዛዚሞም ኣለዉ። ኣብ ናይ ሎም መዓልቲ ቀዳማይ ኮይኑ ዝተዓወተ ተቐዳዳማይ ዕድመ 14፣ 15 ድማ ምሳና ኣሎ። ፈለማ እንኳዕ ሓጎሰካ፣ ሙሉእ ሽምካ? ሓጎስ ኩላና፣ ሽመይ ተመስገን ተወልደመድህን እባ፣ ካብ ምምሕዳር ዕዳጋ ሓሙስ። ጽቡቕ ተመስገን፣ እስከ ከመይ ነይሩ ሎም መዓልቲ ውድድር? ውድድር ብርቱዕ ነይሩ ሎም መዓልቲ፣ ምዚ ማይ ጭቃ ማራ ብርቱዕ ነይሩ ሎም መዓልቲ ውድድር። ካብ ናይ ሰለስቲአን ሎሚ ድበርትዐ ነይሩ። ጽቡቕ፣ እስከ ኣብ ሰለስተ መድረኽ ዘምጸኻዮ ውጽኢት እንታይ እንታይ ይመስል ምስ ተዓዘብትና ተላሊ? ኣብ መጀመርያ ናይ ራብዓይ ኣምጽኤ ነይረ። እዘን ክልተ ኸኣ ቀዳማይ ቀዳማይ ኣትየ ማለት እዩ። ጽቡቕ፣ ክልተ ግዜ ቀዳማይ ኣቲኻ፣ ብውህሉል ድማ ብ19 ነጥቢ ተሸላሚ ክረምታዊ ውድድር ግራስሩት ኮይንካ ኣለኻ። እንታይ ሓላፍነት ከሸክመካ እዩ? ጽቡቕ ክስታይ ሓላፍነት ከሰክመኒ እዩ። ናብቲ ናይ ፌደሬሽን ከዓ ሕጂ ክንምዝገብ ኢና ማለት እዩ። ጽቡቕ፣ እስከ ሎም መዓልቲ ንኻልኣይ ግዜ ኢኻ ናይ መድረኽ ተዓዋቲ ኮይንካ ዘለኻ፣ ቀዳማይ ኮይንካ። ኣብ ቅጽበታዊ ውድድር ኣምጺኻ ዘለኻ ብቕዓት እንታይ ይመስል? ኣብ ትሬን ብኩሉ፣ ኣብ ኩሉ እየ ኣጽዒቐ ዝሰርሕ፣ ብኸምኡ ኢኻ ስታይ ዝገብር ማለት እዩ። እምበር ኣብ ኩሉ ትሬንሲ ንኩሉ ብማዕረ እየ ዝሰርሓሉ። ብጋንታ ከመይ ሎም መዓልቲ፣ ከመይ ደቂ ጋንታኻ ዘምጽዎ ውጽኢትን ናትካን ተሓጊዝኩም ከመይ ረኺብኩም ኣለኹም? ጋንታና እኮ ወላ ርኢኻዮም እንተኾንካ፣ ሙሉእ መዓልቲ ፋኒኤል ኣብ ቅድሚት ዝውዕል ጸወታ ክቆጻጸር ይውዕሉ። ርኢኹሞ ተኾንኩም ማለት እዩ። በቃ ኣብ መወዳእታ ኸዓ ስጋዕ ንቅድሚት ገለ ኣምጺና ንኹልቴና፣ ኣብኡ ኸዓ ቦራታ ጌርና ማለት እዩ። ቀዳማይን ወዲ ጋንታይ ከዓ ኣምጺኡ ቶፕ 10 ኣትዩ ኣሎ ማለት እዩ። ጽቡቕ፣ እስከ እዚ ግራስሩት ዝበሃል ውድድር መሰጋገሪ ናብቲ ናይ ትቕጽል ናይ ፌደሬሽን እዩ እሞ፣ ናትኩም ብቕዓትን እቶም ኣብቲ ልሙድ ናይ ፌደሬሽን ዘለዉ ማውንቴን ተጻወትትን ፍልልዩ እንታይ ርኢኻሉ? እዎ፣ ፍልልይ እቲ ብዝሒ ተቐዳደምቲ ኣለዎ እቲ ናይ ፌደሬሽን ማለት እዩ። በቃ እሶም ከዓ ንፍዕ ዝበሉ እዮም፣ ንፉዓት እዮም እቶም ኣብ ፌደሬሽን ዘለዉ። በቃ እሱ እዩ እቲ ፍልልይ ማለት እዩ። ኣብ ውጽኢት ናይ ትሃርምዎ ዘለኹም ግዜ ናይ ኣብ ሰዓት ክንሪኦ ከለና ግን ዋላ ኣብቲ ኣተሓሕዛ ኣቋውማ ምልከት ብሽግለታ ዝፍለ ኮይኑ ኣይረኸብናዮን። እዚ እንታይ እቲ ምስጢር? እዎ፣ እሱ ደኣ ብብዝሒ ትሬን ገለ ምግባር፣ በቃ እሱ እዩ እቲ ምስጢር፣ ካልእ የብሉ። ጽቡቕ፣ እሞ ንድመጽእ ኣብ ናይ ፌደሬሽን ተመዝጊብካ ክትቅጽሎ ምዃንካ፣ እዚ ብቕዓትካ ደጊምካ ክትዕወት ምዃንካ ሓቢርካና ኣለኻ። እስከ በዚ ኣጋጣሚ ከተመሓላልፎ ትኽእል መልእኽቲ ወይ ድማ ናይ ምስጋና ዕድል ክንበካ። ብመጀመርያ ብሰላም ጀሚሩ ብሰላም ደወደአና ልዑል ፈጣሪ፣ ብድሕሪኡ ንኩሎም ስድራና፣ ኩሎም ኣሕዋተይ፣ ፊልሞን፣ ኩሎም ማለት እዩ፣ ሳዶር፣ ፊልሞን፣ ኤስሮም፣ ባቱ፣ ኣደይ ድማ ኣኽበረታ ስየል፣ ኩሎም ደቂ ስየል ኮላይ፣ ኩሎም ኢዮባ፣ ዳኒ፣ ኩሎም ስድራ፣ ደቂ ገዛውትና፣ ገለ ኩሎም ከመስግኖም ደሊ ማለት እዩ። ፋኒኤል ከዓ፣ ፋኒኤል ወዲ ጋንታና ከዓ። ንሕና እውን ኣብ ክሊ ዕድመ 14፣ 15 ኣመዝጊብካዮ ዘለኻ ዓወት ኣብ ዝመጽእ ቀጺልካ ክትደግሞ እናተላበና ኣብዚ ክንፍለየካ ኢና። ሽልማትኩም ኣብ ዝቕጽል ናይ ኩሉ ዓይነት ስፖርት ምስ ተዛዘመ ኣብ ስታዲየም ኣስመራ ኢኹም ክትወስዱ። ሽዑ እውን ኣብ ምዕዳል ሽልማት ክንራኸብ ኢና። የቐንየልና። ንዓኻ ከዓ ሳንዲያጎ። Thank you። ሕራይ ኣሰልጣኒ ጋንታ ናይ ንኡስ ዞባ ምምሕዳር ሰምበል ኮይኑ ዘገልግል ዘሎ ሳይሞን ተኽለኣብ ምሳና ኣሎ። እስከ ከመይ ነይሩ ውድድር ብወገን ተቐዳደምትኻ? መጀመርያ እቲ ልዑል ፈጣሪ ከምዚ ዓይነት ብዘይ መውደቕቲ ከምዚ ገይሩ ብምውድኡ እቲ ዝዓበየ እቲ ዕዳይ ነገር እሱ እዩ። እቲ ድሕነት ናይዞም ተቐዳደምቲ ስለ ዝኾነ እቲ ዝነበረ ጸወታ ኸኣ ጽቡቕ ጸወታ እዩ ነይሩ። ምናልባት እቲ ቆልዓ ኣዝዩ ንፉዕ እዩ። ምናልባት ነቲ ሰለስቲኡ ውድድራት ከኣ ዳርጋ ተቖጻጺርዎ እዩ ነቲ ውድድር። ኣብተን ደድልዮ ሰዓታት እንዳ ሃደመ ከኣ ነተን ሰለስቲኡ ከኣ ቀዳማይ ኮይኑ ተዓዊትሉ ማለት እዩ። ጽቡቕ ሳይሞን፣ እስከ ኣብ ዝሓለፈ ክልተ መድረኻት ተኣማሚኑ ልዕሊ ኣርባዕተ ዙርያ ክትርፍ ከሎ እዩ ራሕሪሕዎም ዝዕወት ነይሩ። ሎም መዓልቲ ክብድህዎ ነይሮም። ኣብ መወዳእታ ግን ሓደ ዙርያ ክልተ ዙርያ ክተርፍ ከሎ ብምኻድ ከኣ ቀዳማይ ኮይኑ ተዓዊቱ ኣሎ። እስከ ምስቲ ናይ ዝሓለፈ ብምንጽጻር ከመይ ረኺብካዮም እቶም መቀዳድምቱን ንሱን ብቕዓቱ? እዎ፣ ሕጂ ኩሉ ግዜ እንታይ ድዩ፣ እቲ ሓደ ተቐዳዳማይ እንድሕር ከምኡ ዓይነት ጸብለልታ ገይሩ፣ ኩሉ ሰብ ኣብኡ ከም ዝውዕል ርዱእ ነገር እንድዩ። ሕጂ ግን ንስኻ ኣብ ምንታይ ኢኻ ኣብታ ከተድምዓላ ትኽእል ነገር? ሕጂ ንሕና ኣብተን ዝሓለፋ ኣብ ኣርባዕተ፣ ኣብታ ናይ መጀመርያ ካብ ሽዱሽተ እዩ ከይዱ። ምናልባት ቁሩብ እታ ላብ በዚሓቶ ነይራ ኣብታ ናይ ሽዱሽተ፣ ድሓር ኣብታ ናይ ኣርባዕተ የዐሪናያ፣ ኣብታ ናይ ካልኣይቲ የዐሪናያ ኣርባዕተ ጌርናያ ማለት እዩ። ኣብዚኣ ናይ ሎማዕቲ ዝነበረት ከኣ ናይ ክልተ እያ፣ ላብ ምስ ተረፋ እዩ ከይዱ ማለት እዩ። እታ ዘላቶ ወዲኡ ማለት እዩ። ኣብቲ ዝነበረ ጸወታ ኩሎም ንዑ ሕዝዎ ስለ ዝነበሩ፣ እሱ ግን ኮፍ ኢሉ ውዒሉ ኣብታ ተድልዮ ሃሪሙ ከዓ እታ ዓወት ከዓ ኣምፂዋ ማለት እዩ። ሕጂ እቲ ዝነበረ ስልቲ እቲ ቆልዓ በታ ናቱ ፖቴንሻል ኢና ኸይድና። ፅቡቅ እዩ እቲ ቆልዓ ፖቴንሻል ዘሎ። ካብ ኩሉ ይሰምዓካ የንብብ ከዓ ነቲ ፀወታ ከዓ ስለ ዘንብቦ። ሕጂ እቲ ዝያዳ ብልጫ ምናልባት ሓይሊ ስለ ዘለካ ጥራይ ደይኮነስ እቲ ምንባብ ነቲ ኮርሶ እውን ኣዝዩ ብሉፅ እዩ። እሱ እዩ ከዓ እቲ ነቲ ቆልዓ ከዓ ዝያዳ ከዕውቶ ክኢሉ ማለት እዩ። ፅቡቅ። እስከ ምምሕዳር ንኡስ ዞባ ሰምበል እስከ ክንደይ ተቐዳደምቲ ሒዝካ ኢኻ ተሳቲፍካ? ዝነበሮም ብቕዓት ብጀካ ኣሚናዳብ እንታይ ይመስል ዘምፅኦ ውፅኢት? እወ፣ እቲ ሒዝናዮም ቀሪብና ዘለና እኮ ሽዱሽተ ተቐዳደምቲ እዮም። ምናልባት ሕጂ ብዚ ናይ ግራስሩት ስለ ዝኾነ ምናልባት ሕጂ ገሊኦም ኢሎም ማልያታት ኣምፅእ ኣቢሎም ድጅምሩ እዮም ማለት ከምዚ ቁሩብ ተመክሮ ደይብሎም ገለገለ እዮም። ግን ዝኾነ ካብቲ ዝሃቡና ግዜ ንዓቶም ከመይ ገይሮም ተመክሮ ወይ ከዓ ከመይ ገይሮም እቲ ቴክኒካሊ ቁሩብ ክንምህሮም ቀኒና። ምናልባት ሕጂ ግን ናብዚ ውድድራት እንዳተሰሓሉ ፅቡቅ መፅያታ ጋንታ ማለት እዩ። ኣብዚ ሕጂ ትማል፣ ኣብዚ ሕጂ ዝኣተው እውን ሓምሻይ ናትና ኣትዩ ማለት እዩ። ብሓፈሻ ክትሪኦም ከለካ እቶም ቆልዑ ንፉዓት እዮም። ምናልባት ኩሎም እዮም ዝውድእዎ እቲ ኮርሶ፣ ግን እቲ ናይ ቴክኒካል ፀገም እዩ። ምናልባት ንሳቶም ከዓ ሕጂ ከም ቤዚክ ስለ ዝኾነ እዚ መጀመሪ እዮም ዝጥቀምሉ ዘለዉ። ኣብቲ ቀፃሊ ግን ፅቡቅ ፐርፎርማንስ ክህልዎም እዩ ድብል ግምት ኣለኒ። ምናልባት ኣብቲ ቴክኒካል እንድሕር ደኣ ቁሩብ ሰሪሕናሎም ሲ እቲ ፖቴንሻል ስለ ዘለዎም እሱ እዩ ከዓ እቲ ዘድልየካ። እቲ ፖቴንሻል እንድሕር ኣሎ ምስ ቴክኒካል ሓዊስካ ዝያዳ ፅቡቅ ክመፅእ ይኽእል እዩ ድብል ግምት ኣለኒ ማለት እዩ። ፅቡቅ። ኣሰልጣኒ ሳይሞን ተኽለኣብ፣ ኣብ ንኡስ ዞባ ሰምበል ንኽቕፅሉ ወይ ናይቲ ንኡስ ዞባ ዘሎ ሓሳብ ከመይ ይመስል ንቐፃሊ? ከም ጋንታ ኮይኖም ተጠርኒፎም ኣብዚ ናይ ፌደሬሽን ዞባ ማእከል ተመዝጊብካ ብጋንታ ንኽጥርነፉ ዘሎ ሓሳብ እንታይ ይመስል? እዋ፣ ኣነ ሕጂ ምናልባት ንኡስ ዞባ ሰምበል ንመጀመርያ ግዜ ሕጂ እየ ዝመፅእ ዘለኹ። ምናልባት እቲ መፂኡ ዘሎ ሪዛልት እውን ነቲ ምምሕዳር ንኡስ ዞባ ሰምበል ሓደ ዓብዪ ዓወት እዩ። ምናልባት ሕጂ ካብኡ ሞቲቬሽን ገይሮም ነቲ እታ ጋንታ እንታይ እዮም ክገብርዋ፣ ምናልባት ምስኣቶም ምስተን ኣመሓደርቲ ክንዘራረብ ኢና። እንታይ ይመስል ከዓ ቀፃሊ ክንሪኦ ኢና። ኣነ ከምኡ ዓይነት መደብ ኣለኒ። ምናልባት ንሳቶም ምስቲ ናቶም ፕሮግራም ዝኸይድ እንድሕር ኮይኑ፣ እዚኦም ግን በታ ዘለዋ ኣብ ጋንታ ተታሒዞም ናብቲ ቀፃሊ ናብቲ ናይ ፌደሬሽን ተመዝጊቦም ዝኣትውሉ መንገዲ እንድሕር ኣሎ ከዓ ብሓባር ክንሪኦ ኢና ማለት እዩ። ፅቡቅ። ሳይሞን፣ ንስኻ ሓደ ካብቶም ንፉዕ ኣሰልጣኒ ናይ ተቐዳደምቲ ደቂ ኣንስትዮ ኣብ ጋንታ ዓራ ኮይንካ ትሰርሕ ዘለኻ ኢኻ። ጎኒ ጎኒ እውን እዚ ከም ናትካ ዝተመደብካዮ ናትካ ስራሕ ከም ምዃኑ እውን ኣብ ንኡስ ዞባ ሰምበል እውን ናይ ደቂ ተባዕትዮ ሒዝካ ነዚ ክረምታዊ ውድድር ተሳቲፍካ ኣለኻ። ንኡስ ዞባ ሰምበል እንድሕር ደኣ ከም ጋንታ ተጠርኒፎም ኣብ ፌደሬሽን ዞባ ማእከል መፂኦም ምስ ክልቲኡ ከመይ ከተከናውኖ ኢኻ፣ ከመይ ከተተኣኻኽሎ ኢኻ? እዋ፣ ምናልባት ኣነ ሕጂ ከምዚ ክብለካ ዝፀናሕኩ እዩ፣ ከምዚ ዝገለፅካዮ፣ ሕጂ እየ መፂአ ኣብቲ ንኡስ ዞባ ሰምበል። ምናልባት ካብቲ ደለካ ተመክሮ ነቶም ቆልዑ እውን ብዙሕ ክትምህሮም ስለ ትኽእል ፅቡቅ እዩ። ምናልባት ብከምኡ መደብ ተተታሒዙ እንደሓን ንሕና እቲ ክግበር ዘለዎ ኣብቲ ንኡስ ዞባ እንተ ደኣ ገይረንኦ፣ ንሕና ከመይ ጌርና ተሓጋገዝቲ ናትና ጌርና ምናልባት ምስቲ ግዜ ከዓ ኣቆርጢኻ ነየናይ ንኽልቲኡ ከመይ ጌርካ ተተኣኻኽሎ ጌርና ምናልባት ተሓጋገዝቲ እናገበርካ ኣብቲ ትሬን ንወፀሉ ምሳኻ ዝወፅሉ እንዳገበርካ ክትከይድ ይከኣል እዩ። ዋላ ሓንቲ ብዙሕ ፀገም ዘለዎ ነገር ኣይኮነን። ምናልባት ናይ ምምሕዳር ግን እቲ ፋይናንሻል ኣለዎ ድዩ እቲ ዓቕሚ ነቲ ንኡስ ዞባ ክሕዞም ንዕኦም ነቶም ጋንታ ምናልባት ምስኣቶም ክንዘራረብ ኢና። እንተ ደኣ ፍቓደኛታት ኮይኖም ግን እቲ ደለካ ተመክሮ ወይ ከዓ እቲ ዘለካ ክእለት ናብቲ መንእሰያት ከተዕብየሉ ደይትኽእለሉ መንገዲ ስለ ዘየለ ንሕና ከዓስ እዞም ቆልዑ እዚኣቶም ዓብዮም ኣብ ፅቡቕ ደረጃ ንክበፅሑ ከዓ እቲ ኣነ ድኽእላ ዘበልኩ ክገብር ከዓ ድልው እየ ማለት እዩ። ምናልባት እሱ ግን እቲ ናቶም ናይቲ ምምሕዳር ድልውነት እንድሕር ኣሎ ማለት እዩ። ፅቡቅ ሳይመን፣ በዚ ኣመዝጊብኩሞ ዘለኹም ዓወት ናይ ሰለስተ መድረኽ ዮሃና ኢልና ክንፍለየካ ኢና። በዚ ኣጋጣሚ ተመሓላልፎ መልእኽቲ እንተ ደኣ ሃልዩ ወይ ናይ ምስጋና ዕድል ክበካ። እዋ፣ ኩሎም ኣባላት ማለት እዩ፣ እዚ ምሳና እቲ ንኡስ ዞባ ኣመሓዳሪት ንኡስ ዞባ ሰምበል፣ ኣባላት ኮሚቴ ናይቲ ንኡስ ዞባ ኩሉ ብሓፈሻ ምሳና ኣብዚ ከም በዓል ፍሬዘር ምሳና ተሓጋገዙ፣ በዓል ሙሴ ኣባላት ኮሚቴ ንኡስ ዞባ ሰምበል ኮይኖም በዓል ኣብርሃለይ ገለ ኩሉ ተሓጋጊዞምና እዮም። ማለት በይንኻ ትሰርሖ ስራሕ ስለ ዘይኮነ ናይ ኩላትና ናይ ሓበር ስራሕ እንድዩ። ኣብቲ ንኡስ ዞባ ሰምበል ከዓ ዝያዳ በዚ ውፅኢት እዚ ምናልባት ፅቡቕ ውፅኢት ኣምፂና ንቐፃሊ ከዓ ፅቡቕ ምትብባዕ ክገብሩልና ከዓ ተስፋ ገብር። ብሓፈሻ ግን እቲ ዝነበረ ፅቡቕ ሃዋህው እዩ፣ ፅቡቕ ሪዛልት ኣምፂናሎም ኣለና። ዝያዳ ዓብዮም ነቶም ተቐዳደምቲ ከዓ ኣብ ዝለዓለ ደረጃ ከብፅሕዎም ከዓ በዚ ኣጋጣሚ ምናልባት መልእኽተይ ከመሓላልፈሎም ደሊ ነቲ ንኡስ ዞባ ማለት እየ። ምናልባት ውላዶም እዮም ኣብ ዝለዓለ ደረጃ በፂሖም፣ ዓብዮም፣ ካብ ንኡስ ዞባ ሰምበል ኮይኖም ፕሮፌሽናል ዝኾኑ ተቐዳደምቲ ክፈጥሩ ከዓ በዚ ኣጋጣሚ ለበዋይ ከመሓላልፍ ደሊ ማለት እዩ። የቐንየልና ሳይሞን፣ ንሕና እውን ስለቲ ዝገበርካልና ሓሸዋ ኣቀባብላን ነመስግነካ። ደጊምና ዮሃና።